ኣብ ዝሓለፈ መደብና፣ ሰራዊት ኤርትራ ኣብ መደባት ልምዓት ሃገር ኣድሂቡ እንከሎ፣ በንጻሩ ካድረታትን ሚሊሻን ወያነ ኣብ ቀጻሊ ንኲናት ዝተዃትኽ ተግባራት ከም ዝተዋፈሩ፣ መወዳእቱ ድማ ኣብ ልዕሊ ዕጡቓት ጉጅለታት ጂሃድ ክትከታተል ዝተንቀሳቐሰት ኣሃዱ ሓይልታት ምክልኻል ኤርትራ ወተሃደራዊ መጥቃዕቲ ከም ዝፈጸሙ፣ መስዋእቲ ሸሞንተ መኮንናት ከም ዝሰዓበ፣ ኣብቲ እዋን እቲ እውን እንተኾነ ሓይልታት ምክልኻል ኤርትራ ነቲ ጉዳይ ከየተዓባበየ ብህድኣት ክሕዞ ከም ዝመረጸ፣ ስርዓት ወያነ ግን ነቲ ኩነታት ዘይመልክዑ ብምሃብ ብ13 ግንቦት ኣብ ልዕሊ ኤርትራ ዕላዊ ኲናት ከም ዝኣወጀ፣ ድሕሪ ኣዋጅ ኲናት ስርዓት ወያነ ከይተረፈ ካቢነ ሚኒስትራት ኤርትራ ንጎነጽ ከህድእን ነቲ ጉዳይ ብሕጋውን ሰላማውን መንገዲ ከዕርፍን ዘኽእል መግለጺ ከም ዘውጽአ ርኢና። ጀሚረና። መራሕቲ ወያነ ወተሃደራዊ ግጭት ቅድሚ ምጅማሩ ኣብ መላእ ኢትዮጵያ ተዘርጊሑ ዝነበረ ሰራዊቶም ኣኻኺቦም ኣብ ዶባት ኤርትራ ብምስፋር መከላኸሊ ድፋዓት ኣብ ምስራሕን ንኲናት ኣብ ምድላዋትን ተዋፊሮም ነበሩ። ከም መርኣይኡ፣ ነታ ኣብ ከባቢ ባድመ ዝተፈጥረት ንእሽቶ ግጭት ኣብ ሓጺር እዋን ናብ ዝለዓለ ጥርዚ ብምዕራግ ናብ ካልኦት ከባቢታት ከልሕምዎ ግዜ ኣይወሰደሎምን። ብ5 ግንቦት ብውሑድ ተኹሲ ዝጀመርዎን 6 ግንቦት ብዝለዓለ ዝቐጸልዎን ኲናት፣ ኣብ መወዳእታ ወርሒ ግንቦትን ፈለማ ሰነን 1998 ድማ ናብ ዓሊተና መረብ ብምስጋር፣ ፈለማ ብዓይጋ መኸታ ክሳብ ኣፍደገ ሰንዓፈ፣ ድሒሩ ድማ ብዛላምበሳ ሓድሽ ግንባር ከፈቱ። እዞም ሰባት ግን መን እዮም? መን እዮም? እዚ ሕጂ ተፈጢሩ ዘሎ ኩነታት ወያነ፣ እዚ ኣብ ጥቅምቲ፣ ኣብ ነሓሰ 97 ገይሮሞ ዘለዉ፣ እዚ መበጋገስን ነቲ ዕላማ መጠዓዓምን ከም ምዃኑ መጠን ንዕኡ ዘመቻችእ ግዜ ዝህብ እዩ። ብኡ ዝሰዓበ እዚ ውግእ እዚ ከይዱ ብድሕሪኡ ዝመጸ ናይዚኦም ተንኮል መወዳእታ ዘይብሉ፣ ትም ኢልካ ንፖለቲካ ገለ ዘይኮነ፣ ኣብ ግዜ ናቕፋ ምጅማሩ ጥራይ ዘይኮነ፣ ቅድሚ ናቕፋ ምምጽኡ ኣብዚ ግንባር ዛላምበሳ ቅድሚ 8 ወርሒ ኣቢሉ ብህዝቢ ሓደ ናይ 11 ክፍለ ጦር ዝበሃል፣ ኣብዚ ዕርዲ ዓሪዱ ብህዝቢ ገይሩ እዚ ኩሉ ፋጽ ዝበሃል እዚ ኩሉ ዛላምበሳ ኣስሪሕዎ ከም ዝጸንሐ እዚ ሓደ ሓጺር ሓቂ መረጋገጺ ሳዕሪ ኢሉ ከም ዘሎ እቲ ድፋዓት ክረጋገጽ ይግባእ። ጦርነቱ ተጀመረ ተብሎ ገና አጠቃላይ ግንባሮቹ ኲናት ተጀሚሩ ተባሂሉ ገና ግንባራት ከይተመስረቱ፣ ክፍለ ሰራዊት 11ን መበል 20 መካናይዝድን ኮማንዶን ኣቐዲሞም ናብ ዛላምበሳ መጺኦም ነይሮም። ኤርትራ ኲናት ከፊታትና ስለ ዘላ ክንምክት ኣሎና ዝብል እዩ ነይሩ እቲ ዕላማ። ብን የምል ነገር ነበረ። እቲ ውግእ ብባድመ ይጀምርዎ ደኣ እምበር፣ ከምኡ ኢሉ ቀጺሉ፣ ትኽ ኢሉ ናብ ዛላምበሳ እዩ ልሒሙ። ዛላምበሳ ክልሕም ከሎ ከዓኒ መጀመርታ ንመኸታ ኦሮሞ ዝበሃል ዓድታት ብሰንዓፈ ኣፍደገ ግንባር ዛላምበሳ ኣብዚ እንከሎ፣ ንእምባሴራ ገጽካ ከድካ ተመሊስካ ንሰንዓፈ ዘእቱ እዚ ግንባር ኣብዚ እንከሎ፣ በዚ ብመኸታን ኦሮሞን ዝበሃል ቦታታት መጀመርታ ብ31 ጀሚሮም ሰንበት። ኣብዚ ነዚ ጸረ መጥቃዕቲ ጌርና ናብዚ ከባቢ ዓይጋ ከም ዝእከብ ተገይሩ ማለት እዩ። እንደገና ድሕሪ 31 ንኣምባሰል ተገለባ ዘላ መሬት ናይ ኤርትራ ንዓኣ ወሪሶም እንደገና ነዚ ግንባር ንምፍራስ ከኣ ብዕለት 3 ሰነ ከኣ እንደገና እዚ ከኣ ብግንባር ሙሉእ ተንቀሳቒሶም ማለት እዩ። ዋርሳይ እዞም ሰባት መን እዮም? መን እዮም? ገና ኣፈሙዝ ዝተሓወሶ ረጽሚ ከይጀመረ፣ ስርዓት ወያነ ከምቲ ኣብ ባድመን ከባቢኡን ኣብ ልዕሊ ህዝቢ ዝፍጽሞ ዝነበረ ግፍዕን ጥረራ መሬትን፣ ኣብ ንኡስ ዞባ ሰንዓፈ፣ ከባቢ ዛላምበሳን ኢሮብን ኣብ ዝርከባ ዓድታት እውን ኣብ ልዕሊ ኤርትራውያን ተቐማጦ ግፍዕታት ኣብ ምፍጻምን ስቡሕ መሬት ኣምበሰተገለባ ንምዝማት ብዙሕ ተንኮላት ሰሪሖም እዮም። ኣብዚ ከባቢ፣ ብፍላይ ኣብ ከባቢ ዛላምበሳ፣ ናይ ደም ምስሕሓብ ካብ ቅድም ጸኒሑ እዩ። ከም ኣብነት ንምውሳድ፣ ኣብ ግዜ ደርጊ፣ ስርዓት ደርጊ ዝነበረሉ እዋን፣ ሓደ ቦታ ናይ ሸሸት ዝበሃል ናይ ኣምበሰተገለባ ናይ ኤርትራ መሬት እዩ። ኣብኡ እዞም ኣግኣጠርቀ ዝበሃሉ፣ ናይ ወረዳ ጎሎ መኸዳ ናይ ኢትዮጵያ ማለት እዩ፣ ኣብዚ ሸሸት መሬት ኣለና ብምባል ምስ ኣንበስተ ገለባ ግጭት ፈጢሮም ነይሮም። ልክዕ ካብ 69 ጀሚሩ በዚ ናይ መሬት ቅድም ደጊም ንሄልካ በዚ ናትና ሸሸት ዝተባሃለ ቦታ ኣሳሒቡና ነይሩ። ብኡ ኣትሒዞም ደጊም ንሄልካ ወተሃደር እናወረሩ፣ ገባር እናወረሩ ደጊም ንሄልካ ብሕሱም ደጊም ንሄልካ ግፍዒ ደጊም ንሄልካ ነዊሕ ግዜ ኢና ሓሊፍና። ድሕሪ ናጽነት እውን እንተኾነ ልኡላውነትና ምስ ኣረጋገጽና ብመንገዲ እዚ ጎሎ መኸዳ ዝበሃል ምምሕዳር ዛላምበሳ ናይ ዶብ ምስሕሓብ ክካየድ ጸኒሑ። ንኣብነት ተመጺና ካብቲ ንኣንበስተ ገለባ ተባሂሉ ኣብ ግዜ ደርጊ ዝተዋህበ መሬት እውን እንተኾነ ድሕሪ ናጽነት ኣብ 94 መጺኦም፣ ኣርባዕተ ገዛ ኣብቲ መሬት ብጽሒት ናይ ኣንበስተ ገለባ ክስርቱ ክኢሎም ማለት እዩ። ሕጂ ብዙ ግጭት ተላዒሉ። ስለዚ ነዚ ግጭት እዚ ንምፍታሕ ኣብዚ ከባቢ ዘጋጥም ዝነበረ፣ ብወገን ኢሮብ ዘጋጥም ዝነበረ ግጭት ንምፍታሕ ኩሉ ግዜ ኮሚቴታት ይቆማ ነይረን። ካድረታትን ሚሊሻን ወያነ ደረት ብዝተሰኣኖ ዕንድርኦም ካብ ዶባቶም ሓሊፎም ዶባት ኤርትራ ሰጊሮም ልኡላውነት ብምድፋር ህዝቢ ዓቕሉ ክሳብ ዝጽንቅቕ ብስም ኮንትሮባንድ ውልቃዊ ንብረት ምዝማትን ህዝቢ ምግፋዕን ስራሕና ኢሎም ተተሓሓዝዎ። ዶባት ጥራይ ዘይኮነ እውን ልኡላውነትና ደፊርካ፣ ልኡላውነት ናይ ኤርትራ ዶባትና ጥሒስካ፣ ኣብ መሬትና ኣቲኻ፣ ናይ ኮንትሮባንድ ጉልባብ ጌርካ ሰባት ምህራም፣ ንብረት ሰባት ምዝማት ነይሩ እዩ። ከም ኣብነት ንምምጻእ እንተ ደኣ ኮይኑ፣ ንኣብነት ኣብ ወርሒ 3 97ስ 2 ኪሎ ሜተር ዝኣክል ኣትዮም፣ ክሳብ ኣንበስተ ገለባ ኣትዮም፣ ሓደ ገብረ ኪዳን መብራህቱ ዝተባህለ ወዲ ኣንበስተ ገለባ ብጥይት ሃሪሞሞ እዮም። ቅድሚ ኲናት ምጅማሩ እንታይ መስለኩም? ንሕና ብዝኾነ ኮይኑ መንግስትና ደኣ ደጊም ንሄልኩም ደኣሲ፣ ሕደጉ እንዳበለ መንግስትና ብድሕሪ ናጽነት ንምምጻእና ደጊም ንሄልኩም ደኣሲ ሕደጉ ኢሎም ኣብዚ መጺኦም ኣስተምሂሮምና። እዚ ኸኣ ፖሊስ ናይ ዛላምበሳን ማልሻ ኣብዚ ከባቢ ማእለያ ዘይብሉ ብረት ተዓጢቑ እዩ ኣብቲ እዋንቲ። እዚ ማልሻ እዚ ዝዕጠቕ ዝነበረ ኸኣ ኮነ ኢልካ፣ ልኡላውነት ናይ ሃገርና ንምድፋርን ኣብ መሬትና ኣቲኻ ጉልባብ ኮንትሮባንዳ ጌርካ ኣብ ርእሲ ህዝብና ግፍዕታት ምፍጻምን ዝኣመሰለ ተግባራት ዝግበር ነይሩ። ኣብ ንኡስ ዞባ ሰንዓፈ ኣብ ዶባት ዝነብር ኤርትራዊ ነቲ ብዕጡቓትን ካድረታትን ወያኔ ኣብ ልዕሊኡ ዝፍጸም ዝነበረ ግፍዒ ምስ መረሮ፣ ግብረ መልሲ ክህብን ነብሱ ክከላኸልን ብዙሕ እዋን ናብ መንግስቲ ኤርትራ ጥርዓናት ኣቕረበ። እንተኾነ መንግስቲ ኤርትራ ነቲ ኩነታት ከህድእ እምበር ከንበድብድ ኣይመረጸን። ክልቲኦም ኣህዛብ ተሳንዮም ብሰላም ንኽነብሩ፣ ነቶም ኤርትራውያን ትዕግስቲ ክገብሩ እናመዓደ፣ ጠለባት ምዕጣቕ ብረት ክነጽጎ እዩ መሪጹ። ንሕና በየናይ ዓቕምና ገባር ስለ ብረት ዘይጸንሐና እምበር፣ ንሕና ክንደይ ሰበይቲ እተወቕዐት፣ ክንደይ ሰብኣይ እተወቕዐ፣ ክንደይ ተሓድገ፣ ክንደይ ክንድዚ ክበሃል ዘይከኣል ተሓዲጉ ሰብ ክወርዎ እዮም ሓግዮም። ምሉእ ሓጋይ ብረት እዋይ ጠይቕና፣ እታ ብረት እንዳሃቡና፣ ካብ ብመቐመጫና ንውቃዕ፣ ብግንባርና ክንውቃዕ እዚ ኣንታ ሓደጉ፣ ኣብ ሰበይቱን ኣብ መሬቱን ዘይመውት ሰብ የለልና። መንግስቲ መሲልዎ፣ ዝሓልፈሉ መሲልዎ፣ ኣይንህብን ኢሉ ከሊኡና። ነዊሕ መዓልቲ ጠይቕና ኢና ብረት። ከም ዝነበረና ንሕና ጽቡቕ ሰናይ ድሌት፣ ሓደ ክፍለጥ ዝግብኦ ንምሉእ ትግራይ ንናይ ኮንትሮባንዳ ዝበሃል ሚሊሻ ቁጽሪ ዘይብሉ ንህዝቢ ኣረገውትን ንኣሽቱን ከይተረፈ፣ ኣዕጢቖሞ። ሓደ። ክልተ፣ ሰራዊት፣ ምዱብ ሰራዊት ኣብዚ ከባቢ የምጽኡ ነይሮም። እዚ ኩሉ እዚ ላዕለዋይ ኣካል ወይ ከዓ መንግስቲ ኤርትራ ኣይፈልጦን እዩ ነይሩ ማለት ኣይኮነን። ግን ካብቲ ጽቡቕ ድሌት እምነት ዝተበገሰ ብኣንጻሩ ራብሽታ የብሉን እቲ መንግስቲ ናትና፣ ካልእ የብሉን። ብኣንጻሩ ነቲ ክልተ ዞባ ናትና ጋሽ ሰቲት ይኹን ዋላ ዞባ ደቡብ ሃታ ሃታ ኢሉስ ከዕጥቖስ ምኸኣለ እንዶ። እዚ ኩሉ እዚ ግን ኣይፈልጦን እዩ መንግስቲ ማለት ኣይኮነን። ንከምዚ ዓይነት ድሌታት ክልተ ህዝቢ ክጋጮ ግን ህዝባዊ ግንባር ይኹን መንግስቲ ኤርትራ ይኹን ከምዚ ዓይነት ኣረኣእያን ኣተሓሳስባን ከም ዘይብሉ ፍሉጥ እዩ። 200,000 ከተዕጥቕ ከላ ወያነ ንሕና ዋላ ሓደ ብረት ኣየዕጠቕናን። ንሕና እውን መሬትና ምሕላው ጠፊኡና ኣይኮነን። ልኡላውነትና ምኽባር ጠፊኡና ኣይኮነን። ማልሻ ኣብዚ እንድሕር ደኣ ዓጢቕና ክመጽእ ዝኽእል ነገራት ስለ ንፈልጦ፣ ካብ ቅድም ዝጸንሐ ናይ ዶብ ግርጭታት ስለ ዘሎ፣ እዚ ከባቢ ጽቡቕ ስለ ዘይከውን እንተዘይኮይኑ፣ ንሕና ኸኣ ናብኡ ከምርሕ ስለ ዘይንደሊ፣ እዚ ያዕ እንዳበልዎ ተባሂሉ ተደጋጋሚ ክንዛረበሉ ጸኒሕና ኢና። ዓቕሊ ጌርካ፣ ጌጋታት ካይትፍጽም፣ ዘይተደለዩ ካይትገብር፣ ንኹሎም እቶም ሽግራት ሓቒፍካዮም ኣብ ከብድኻ ምኻድ እቲ ካብ ልሙድ ዝጸንሐ ምሩጽ ነገር ከኣ እሱ ናይቲ መንግስትን ናይቲ ግንባርን ኣተሓሳስባ እዩ። እምበር ሆዮ ሆዮ ክብል ተደላ ቀደም ሆዮ ሆዮ ኢሉስ ነዚ ክልተ ዞባ ዓጢቑስ ካልእ ምስ ገበረ ነይሩ ማለት እዩ። ዋርሳይ፣ እዞም ሰባት ኣብ ጸድፊ እዮም ዘሊሎም። እቲ በብቑሩብ ክምዕብል ዝጸንሐ ድፍረት ልኡላውነት መሬትን ህዝብን ምስ ምሕታም ባጤራ ናቕፋ ናብ ዝለዓለ ጥርዚ ደየበ። እቶም ንዘመናት ብሓባር ዝነበሩን ዝተዋሰቡን ኣህዛብ ንሓድሕዶም ከም ዝተፋነኑ ብምግባር ቂምን ጽልእን ኣብ ምዝራእ ተዋፈሩ። ሕሉፍ ሓሊፎም ነቶም ኣብ ውሽጢ ከተማ ዛላምበሳ ዓሰርተታት ዓመታት ምስኦም ሓቢሮም ዝነበሩን ብረሃጾም ትካላት ዘጥረዩን ኤርትራውያን ንትካላቶም ዓጸዉን ሃገሩን። መጀመርያ ኣብ ወርሒ 9 እዚ ባጤራ ናህና ምስ ወጸ፣ ናቕፋ ከይኣቱ ብር ከይወጽእ ዝብል ሓደ ፖሊሲ ወሲዶም ኣብዚ ዶብ እዚ ፍልይ ዝበለ እዩ ነይሩ። ምኽንያቱ ኣብ ዶብ ዛላምበሳ ንህዝቢ ምፍታሽ ነይሩ። ፈቲሽካ ባጤራ ማእለያ ዘይብሉ ባጤራ ናቕፋ ተወሲዱ እዩ ናይ ውልቀ ሰባት። እሱ ጥራይ ዘይኮነ እውን፣ እቲ ፈታትሻ እውን እንተመጸ ንግዜ ስርዓት ደርጊ ዘዘኻኽረካ ኣገባብ ኣፈታትሻ እዩ ነይሩ። ክሳብ ደቂ ኣንስትዮ ኮስትመአን ረጀአን ዝፍተሻሉ እዋን ነይሩ። እዚ እንታይ ኣድለየ? እንድሕር ደኣ ናቕፋ ከም ፖሊሲ ኣብ ውሽጢ ኣትዩ ዘይሰርሕ ኮይኑ፣ ብር ኣብ ኤርትራ ኣትዩ ዘይሰርሕ እንተ ደኣ ኮይኑሲ፣ እዚ ከምዚ ዓይነት ነቲ ዝሓለፈ ስርዓት ዘዘኻኽር ኣገባብ ዘይንቡር ኣፈታትሻ እንታይ ኣድለየ? ስለዚ እዚ ዘይተቋርጽዎ ተባሂሉ ምስኦም ኣብዚ ናይ ጎሎ መኸዳ ምዝራብ ተገይሩ ዋላ ሓንቲ ፍታሕ ክግበረሉ ኣይተኻእለን። ብዚ ተግባር ድግም ሄልካ እዛ ከተማ እዚኣ እንተ ደኣ ኮይኑ፣ እዛ ዛላምበሳ እንተ ደኣ ኮይኑ፣ ሕሱም ጨቆና፣ ሕሱም በደል፣ ሕሱም ደግም ወራር፣ ብዛ ከተማ እዚኣ ደግም ሄልካ ሕማቕ ኣብ ምንብባር ኢና ነይርና። ከመይ ዓይነት በደል ሕጂ? እዚ ነገር እዚ በርበረ እንተዓደግካ ምሕዳግ፣ ቡን እንተዓደግካ ምሕዳግ ኣብ ከተማ፣ ገንዘብ ደግም ሄልካ እንተውረድካ ደግም ዝሽየጣ ጠለበጊዕ ምውራር፣ ሕማቕ ብዘይ ሕጊ ተግባራት ደግም ሄልካ እዚ ጽቡቕ ኣይነበረን። ካብኣ እንድሓር ንሕና ስቕ ኢልና ንኸይድ። ሕጂ ንሳቶም ብቐሊል ነገር ብቡን ድዩ ብበርበረ ድዩ ንኺሎ ዝኾና እኒሄልኩም ደኣሲ እንዳሕደጉ ግፍዒ እንዳገበሩ እኒሄልኩም ደኣሲ እንዳወቕዑ ከተማ እንተኣተና፣ እኒሄልኩም ደኣሲ፣ ኣባዕርና እንዳዘመቱ ዕዳጋ እንተኣተና ዘሚቶም ወሲዶሞም፣ ሕጂ ናተይ ብዕራይ ወሲዶሞ፣ እኒሄልኩም ደኣሲ ከምኡ ገይሮም እንዳዘመቱ። 3 ዓመቱ ካብዚ ሕዱግና እዛ ዛላምበሳ እዚኣ ኣብኣ ዝኸደ ንምሕዳግ፣ ኣባዕርና እንተወፈርና ክንሸይጥ ምውራር፣ ኣላሕምና እንተወሰድና ጤልና እንተወፀ ንምሕዳግ፣ ቡና ዝዓደግናዮ ንርብዒ ቡን፣ ርብዒ በርበረ ኣሕዲጎም፣ መሃያ ስያ ንሱ መሃያ ይቦምን ወይ ንሱ መሃያ ካብ ናይ ህዝቢ ኢሎም ከምዚ ኢሎም 3 ዓመት ደፊእና ኢና። ካብ ቅድም ጸኒሑ ኣብ ርእሲ ኤርትራውያን፣ ዝተፈላለየ ስጉምትታት ክውሰድ ጸኒሑ። ብፍላይ ኣብ ውሽጢ ከተማ ዛላምበሳ ዝቕመጡ ኤርትራውያን ኣባላት ማሕበረ ኮም ኤርትራውያን ዝኾኑ እውን ናይ ትካላቶም ምዕጻው ስጉምቲ ተወሲዱ። ገዛ ነይሩና። ኣነ እዚ ገዛ እዚ የልዕሎ ንመንግስቲ እዩ ዝግባእ ኢሎምኒ። ዋ፣ መንግስቲ ዝግባእ እንተኾይኑ ደኣ እሺ፣ ግን ኣልዒለ እዚ ገዛ እዚ ኣፍሪሸ፣ ክልተ ገዛ ስርሐ ኣፍሪሸሲ ናበይ እየ ክወስዶ? እንድዒ። እሞ ቅያር ቦታ ሃቡኒ፣ ኣፍሪሸ ክወስዶ፣ ተዘየለ ናበይ ደኣ ክገብሮ ኣይንፈልጥን። ዋ፣ እሞ የፍርስን። ሸቃለ ጌርና እንተፍሪስናዮ ናይ ሸቃላይ ክትከፍል ኢኻ ኢሎምኒ። ዋ፣ ኣነ ኣይከፍልን፣ ዝኽፈል እውን የብለይን። እንተኾነ ግደፎ፣ ተዘየለ ዝኽፈል የለ። ከምታ ዝበልዋ ኣፍሪሾም ኣብ ጽርግያ ጉሒፎመን። ኣስታት 20 ዝኾኑ ን20 ዓመት፣ 30 ዓመት ዝሰርሐ ሊቸንሳ ወይ ከዓ ንግዲ ፈቓድ ኣብ ዛላምበሳ ዓጽዮሞ እዮም። ንኤርትራውያን ፍቑድ ኣይኮነን እናተባህለ። ብድሕሪኡ ገዛ ገዚኤ፣ ኣብ ወሰን ጽርግያ ድርጅት ገይረ፣ ከስርሖ፣ ከሕድሶ፣ ዘበናዊ ክገብሮ ፍቓድ ተዋሂቡኒ፣ ኩሉ ኣተሓዳዲሸ፣ እስካፋለታት ገለ ከስመራ ኣምጺኡ ሆቴል ኮፍ ምስ ኣበልክዎ፣ ንኤርትራዊ ንግዲ ፍቓድ ኣይግባእን ኢሉ ዓጽዩኒ። ንተጋሩ ኣካርየዮ። ኣይትካረዩን ናይ ኤርትራዊ ኢሉ ዓጽይዎ። ካብኦም ንምጥቃስ ተደኣ ኮይኑ፣ ናይ ተኽለ ሃይሉ ባር ነይርዎ ዓጽዮሞ፣ ናይ ተኽለ ብርሃ ድኳን ነይሩ ዓጽዮሞ፣ ናይ ይስሃቅ ስብሃቱ ድኳን ነይሩ ዓጽዮሞ፣ ሃለቃ ሓጎስ ገብረ ናይ ቡን ልቸንሳ ነይርዎ ዓጽዮሞ፣ ሓጎስ ሃይሉ ናይ ምሕራስ ስጋ ልቸንሳ ነይርዎ ዓጽዮሞ፣ ካሕሳይ ኣብርሃ ድኳን ነይሩ ዓጽዮሞ። እዚኦም ካብቶም ክዝክሮም ዝኸኣልኩ ማለት እዩ እምበር፣ 20 ዝኾኑ ነጋዶ ንዓኻትኩም ንኤርትራውያን ንቸንሳ ኣይፍቀድን ኢሎም ዓጽዮሞ። ብዝኾነ፣ ከምዚ ጌርና ስጋብ ኣርባዕተ ሓሙሽተ ትካላት እውን ነይረና፣ ካልኦት እውን ዓሽጎመን። እሰን ሕጂ ዳሕሮት እየን ከም መመላእታ እምበር፣ ናተይ ግን ስጋብ ሕጂ እቲ ገዛውቲ ኣብ ሰለስተ ቦታ ነይሩ። እቲ ዝዕሸግ ዓሽጎም፣ እቲ ዝውሰድ ወሲዶም፣ ሰሪሖም፣ እቲ ድርጅት ዘስራሕክዎ ሕጂ፣ ኣበሲና ዶ እንታይ ዶ ዝበሃል ባንክ ኣውፂኦም ንሰብ ዓዲሎም፣ ንሰባት እዮም ዓዲሎም እቲ ገዛውቲ። ብኢደ ወነኖ። ርኡይ ጽልኢ ኣንጻር ኤርትራውያንን ምትፍናንን ምትኹታኽን ኲናትን ኣብ ንኡስ ዞባ ሰንዓፈ ጥራይ ኣይተሓጽረን። ኩሉ እቲ ኣብ ንኡስ ዞባ ሰንዓፈ ዝፈጸምዎ እከይ ተግባራት መዳውታ ኣብ ዝኾነት ንኡስ ዞባ ጾረና እውን ብተመሳሳሊ ደገምዎ። እዚ ናይዚ ከባቢና ኩነታት ካብተን ካልኦት ዘሰሓሕባ ዘለዋ ቦታታት ኣዝዩ ዝተፈለየ እዩ። ኣብቲ ካልእ ቦታ ብዘይ ተነጸረ ኣገባብ ብሕቡእ ኣጀንዳ ሒዞሞ ዝጸንሑ ክኸውን ከሎ፣ ኣብዚ ግን ብቕሉዕ እዮም ሒዞሞ ጸኒሖም። እተን ዘሰሓባ ቦታታት ኣርባዕተ በለሳ እየን። ዓዲ ኹቱ፣ ሰብዖ፣ ዑና ይስሓቅ፣ ቆሎ ቦርዶ። እዘን ኣርባዕተ ቦታታት እዚኣተን ካብቲ ንሕና ዶብ እዩ ኢልና እንኣምነሉ ኣህጉራዊ ዶብ ናይ ሩባ በለሳ ንሰሜን ገጸን ንኤርትራ እየን ዘለዋ። ንሳቶም ምስተን ሰለስተ ንደቡብ ዘለዋ ዓድታት ሓዊሶም ሸውዓተ በለሳ ብሓደ ምምሕዳር ካብ ነዊሕ ስለ ዝጸንሓ ናትና እየን ክብሉ ከለዉ፣ ንሕና ድማ ነቲ ኣህጉራዊ ዶብ ተመርኲስና ናትና እዩ ክንብል ጸኒሕና። ምስ ንኡስ ዞባ ጾሮና ዝዳወባ ዓድታት ትግራይ ብንግድን መውስቦን ዝተኣሳሰራ ብምዃነን፣ ህዝቢ ንማሕበራዊ ህይወት ካብን ናብን ኣብ ዝንቀሳቐሰሉን ናይ ንግዲ ምልውዋጣት ኣብ ዘካይደሉን ዝነበረ እዋን፣ ሚሊሻታትን ካድረታትን ወያነ ብጉልባብ ኮንትሮባንድ ንንብረትን ገንዘብን ህዝቢ ምዝማት ከም ዓቢ ዕድል ተጠቕምሉ። ኣቑሑት ኣብ ዝተሓዘሉ እዋን ንሶም ሓደ ብፍላይ ናይ ኤርትራውያን ኣብ ዝኾና ወይ ከምኡ ኣብ ዝፈልጥሉ እዋን ብቐጥታ ነቶም ሰባት ይኣስርዎም፣ የከላብትዎም። ብዘይ ዝኾነ ይኹን ዘረባ ድማ እተን ኣግማል ናይ መን ምዃነን ብዘየገድስ ይሕርጅወን። ዝኾነ ይኹን ነገር ክህርገር ኣለዎ እዩ ተባሂሉ ብወገን ወያነ። እዚ ድማ ካብኡ ዝመጻ ከብቲ ድየን ጠለ በጊዕ ድየን ከምኡ ዝኣመሰላ ጉዳያት ክህገርወን ጀሚሮም። ካብዚ ድማ ኤርትራውያን ሓደ ሓደ ግዜ ዋላ ኪሎ ትኹን ሽኮር፣ ዘይቲ፣ ሳሙና፣ ከምዚ ዝኣመሰለ ጉዳያት ብምሉኡ ክህግርዎ ጀሚሮም። ምስቲ ናይዚ ከባቢ ህዝቢ ዝተዋሰበ ምዃኑ ብዙሕ ግዜ ንስገር ኣብ ዝኸድሉ እዋን እዚ ጉዳያት የጋጥም። ማካይን ጠጠው እናበሉ ይፍትሹን ገንዘብ እንተሎ ከሕድጉን ጀሚሮም። እዚ እዩ እቲ ንሕና ብወገንና ንምእራሙ ብዙሕ ዝጸዓርና፣ ከይተዓወትናሉ ድማ እዚ ኩነታት ኣርኪቡ። ኣብ 1997 ሓደ ካብቲ ንመራሕቲ ወያነ ኣንፈቶም ዘስሓተ ብስለት መንግስቲ ኤርትራ ምዝርጋሕ ባጤራ ናቕፋ እዩ። እዚ ዓወት ህዝቢ ኤርትራ ዝኾነ በሊሕ ውሳኔ እዚ ድማ ንመራሕቲ ወያነ ኣብ ልዕሊ ባጤራ ናቕፋን ህዝብን ዘይተደልየ ጽልእን ቅርሕንትን ከም ዘሕድሩን ነቲ ብሰላሕታ ዝኣልምዎ ዝነበሩ ጎበጣ ድማ ከም ዘግህድዎን ገበሮም። መጀመርያ ዝኾነ ይኹን ሰብ ናቕፋ ሒዙ ንኢትዮጵያ ገጹ ከይኣቱ ሓቢሮም፣ ኣጊዶም። ካልኣይ ነገር፣ ነቲ ህዝቢ ኣብዚ ዝነበረ ኣኪቦም፣ ብዓበይቶም በዓል ገብሩ ኣስራት ኣብ በዓል እንትጮ ከም ዝገበሩ ይፍለጥ። ካልኦት ትሕት ዝበሉ ሓለፍቲ ናይዚ ኣብ ቅድሜና ዘሎ ማእከላይ ዞባ ዝበሃሉ ኣባላት ድማ ክሳብ እዚ ዶብ መጺኦም ምስ ህዝቢ ብምርኻብ ናቕፋ ዝሓዘን ሓሺሽ ዝሓዘን ሓደ እዩ ዝብል መምርሒ ስለ ዝሃቡ፣ ብኡ መሰረት ዝኾነ ይኹን ሚሊሽያ ኣብዚ ዶብ ዘሎ ንዝኾነ ኤርትራዊ ድዩ ካልእ እናፈተሹ እቲ ናቕፋ ክወስድዎ ጀሚሮም። ኣብ ካልእ ቦታታት ይቐድዎ ገለ እዩ ዝስማዕ። ኣብዚኣ ግን ተመሊሶም ክጥቀሙላ ስለ ዝደልዩ ግዲ ኮይኖም የሕድጉ ጥራሕ እዮም ነይሮም። መደምደምታ ናይቲ ንነዊሕ እዋን ኣብ ንኡስ ዞባ ሰንዓፈ ኣብ ልዕሊ ህዝቢ ክኸይድ ዝጸንሐ ዘይእውጅ ኲናትን ምትኹታኹን ተዳሊና ኣብ ዝበሉሉ እዋን ናብ ወተሃደራዊ ረጽሚ ብምስግጋር፣ ብ3 ሰነ 1998 ከበድቲ ኣጽዋራትን ታንክታትን ዝተዓጥቀ ሰራዊት ወያነ ዶብ ኤርትራ ጥሒሱ ንኣምበሰተ ገለባ ወረረ። ነቲ ናይታ ዕለት ፍጻሜ ናይ ዓይኒ ምስክርነት ተቐማጦ ኣንበሰተ ገለባ። ልክዕ ህዚ ሰራዊት መጺኦም ጋዛ ዓዲ ሒዞማ። ኣብዛ ድፋዖም ከሎ ብለይቲ መጺኦም ታንክኦምን ገለመለኦምን መጺኦም ልክዕ ደፊኖም ነቶም ዋርድያ ብላዕሊ ነበሩ ልዕሊ ተባኣ ደፊኖም። ኣብኣ እዞም እዚኣ ነበሩ ሃዲሞም ከይዶም ኣብ ታሕታይ ዓዲ ኮይኖም እንጋ ፈቲኖም ክሳዕ ረዳእ ዝመጾም ተጻኒሖም ሰብ ዝኾነ ሃዲሙ እዚ ኩሉ ብዙ ታንከታ እዚ ኩሉ ዒልቦ ከምዚ ኢለን ጥሒሰን ብንዮም ኮይኖም ብወጋሕታ ምስ ጀመረ ባዕሉ እዚ ኩሉ ሰብ ዝሃደመ ሃዲሙ ዝሞተ ከዓ ሞይቱ። ብራድዮ ዓለም ገይሮም ከዓ ዝግፍዐኛ መንግስቲ ህዝባዊ ግንባር ዝግፍዐኛ ክነጥፎ ኢና፣ ክነጥፎ ኢና፣ ክነጥፎ ኢና። ንህዝባዊ ግንባር ተዘይጥፊእና ዝግፍዐኛ ግዲ የለን እንዳበሉ ቀንዮም እንዳፈከሩ ሕጂ እንጋ ሰለስተ ገለባ እተኣስሩ ሰባት ነይሮም። ሰለስተ ገለባ እንተዘይጥፊእና ከዓ ዓዲ የለን። ኣጥፊእና ክንዘርኦ ኢና ባዕልትና። ኣጥፊእና ክንሕዞ ኢና። ብሓይልና ክንሕዞ ኢና ኢሎም ሰዓት 6 ናይ ንግሆ ቦገግ ክትብል ከላ ተሳጊሮም እንጋ ንዞም ሰራዊትና መንግስትና ሕደጉ፣ ኣይትቀሳቀሱ፣ ንሕና ከይበልናኩም፣ ሓለፍቲ ከይበልናኩም እንዳበለ እንዳሃለወ ብግፍዒ ንዓና ንኸጥፍኡ ደግም ዲኩም ሰዓት 6 መጺኦም ምስ ሰራዊትናን ምስ ህዝብናን ኣጋላቲዖም ዘሎ ንብረትና ዘሎ ገዛና ጠፊኡ እንጋ እዩ ዘሎ። ናትና ኣብዚ ቦታ ከባቢ ናዚ ድፋዕ ይሓድርዎ ነይሮም። እንተኾነ ግን ከይዓጥቑ ከለዉ ደግም ንሄልካ መሬት ከይበርሀት ብርህርህ ክትብል ከላ ደግም ንሄልካ ብግዮኦም ከለዉ ምስ ኣተውዎም ንሳቶም ኣስሒቦም ኣብ ታሕታ ቦታ ደኣሎም ደግም ንሄልካ ኮይኖም ተዋግኡ እምበር ኣብዚኣ ተኹሲ ኣጀምሩ ናትና ሰራዊት። ዝጀመሩላ ተኹሲ ግን ኣብዚ ታሕታይ ድፋዕ ሓዙ ኣብኣ ሓያል ተኹሲ ውዒሎም ከማ ኢሎም። ዋርሳይ ራዛናይ ይሓዛ። ብ3 ሰነ 1998 ሰራዊት ወያነ ምስ ሙሉእ ኣጽዋሩ ኣንበሰተ ገለባ ጥሒሱ ክኣቱ እንከሎ ኣብቲ ቦታ ነቲ ዝመጸ ወራሪ ሓይሊ ክገጥም ዝኽእል ዓቕሚ ሓይልታት ምክልኻል ኤርትራ ኣይነበረን። ንእንተታት ንሓለዋ ኣብቲ ከባቢ ዓዲዳ ዝነበረት ኣሃዱ ሓይልታት ምክልኻል ነቲ ብዝሒ ኣጽዋርን ሰራዊትን ተሰንዩ ሓደጋ ዝወረዳ ሰራዊት ወያነ ሓገዝ ክሳብ ትረክብ በቲ ትሑት ዓቕማ እናተኸላኸለት መስዋእቲ ብምኽፋል ነቲ ወራሪ ሰራዊት ካብ ዝበጽሖ ቦታ ከይሓልፍ ዓጊታ ሒዛቶ ወዓለት። ፋጽ ይበሃል እዚ ዝባውንቲ እዚ ብምሉእ ትሪኦ ዘለኻ እዚ ፋጽ ይበሃል። ካብ ፋጽ ገለ ኮይነን እቲ ደብዳበን ገለ ጅምሮ ኩሎ ታንክታትን ዋላ መዳፍዕን ብምሉእ ኣጽዋራትን ከቢድ ኣጽዋር እዚ ጀሚረን፣ ሓደ ብርጌድ ገለ ኸዓ በዛ ክሳድ ናይዛ ፋጺ ብቐጥታ ነዛ ኣንበሰተ ገለባ ነዚኣ ብምልእታ ብርጌድ ተገዲሙ ይሃጅማ። ሕጂ ንሕና ዓቕሚ ይነበረና ነዚ ከም ቦታና ናይ ቅድሚት ኣሃዱ ዳ ኣሎ ገለ ነይርዎ እምበር ሙሉእ ሓይሊ ገለ ኣይነበረናን። ነዛ ኣብዚኣ ዝነበረት ኣሃዱ ረጊፀንኣ ክሳብ ዝገምገመ ወርዳ ማለት እዩ፣ ደፊአን ወርዳ። እናተኸታተልና ከለና ዕለት 3 ሰዓት 6:20 ጎደል ኣቢሉ ይኸውን። ብሓሙሽተ ታንክታት ዝተሰነየ ተመሪሑ ሓደ ክፍለ ሰራዊት ዝኸውን፣ ሰራዊት ናይ ኢትዮጵያ ኣብ ልዕሊ ሰራዊትና ብፍላይ ኣብዛ ትሪእዋ ዘለኹም ቦታ ካብ ዝቕድመይ ዘሎ ጎላጉል ጀሚሩ ንጸጋም ዛላምበሳ ናይ መጥቃዕቲ ስጉምቲ ወሲዱ። እቲ ሰራዊት ብዝከኣሎ ዓቕሚ ምክልኻል ገይሩ እዩ። ኣብ መወዳእታ ግን እቲ ሒዝናያ ዘለና ናይ ኣንበሰተ ገለባ ቦታ ኣዝዩ ውሽጢ ዝኣተወ ዛላምበሳ እውን ብድሕሪኡ ስለ ዝኾነ ካብኡ ዝነቅል ተጠዋይ መጥቃዕቲ ክገብራ እውን ስለ ዝፈተና ካብቲ ቀዳማይ ቦታና ንድሕሪት ከነብል ተገዲድና። እታ መጥቃዕቲ ዝተገብረትላ ቀንዲ ናይ መጀመርያ ኳሕ ዝበለታ ጥይት እዛ ዘለኹዋ ቦታ እያ። እዚ ኣንበሰተ ገለባ ይበሃል። እዛ ዘለናያ ቦታ ንሳ እታ ናይ መጀመርያ ጥይት ታንኪ እውን ኣብዚኣ ኣትያ ናይ መጀመርያ። ብድሕሪኡ ንየማን፣ ንጸጋም ዝርጋሕ ማለት እዩ። ሓይልታት ምክልኻል ኤርትራ ብ3 ሰነ 1998 ብኣንበሰተ ገለባ ጥሒሱ ምስ ዝወፈረ ሓይሊ ብዕጥቂ ይኹን ብዝሒ ዝዳረጉ ስለ ዘይነበሩ፣ ኣብ ዝምችኦም ዓሪዶም ሙሉእ መዓልቲ ኣብ ምክልኻል ድሕሪ ምውዓል፣ ኣብ ሰዓታት ድሕሪ ቀትሪ ዘድሊ ዳግመ ምውዳብ ብምግባር፣ ጸረ መጥቃዕቲ ብምውሳድ፣ ንሰራዊት ወያነ ካብ ዝሓዞ ቦታ ኣልቂቖም ንድሕሪት ከም ዝምለስ ገበሩ። ብኻልእ፣ ንሕና ሓሙሽተ ፈረቓ ጸረ መጥቃዕቲ ጌርና፣ እቲ ዕላማና ኣውዒና። ዛላምበሳ ተቖጻጺርና፣ ብርክት ዝበለ ታንክታትን መዳፍዕን ናብ ትሕቲ ቁጽጽርና ጌርና፣ እቲ እቲ ጸረ መጥቃዕቲ እናነሃረ ከይዱ፣ የማን ጸጋም ኣስፊሕና፣ ኣብ መወዳእታ ሙሉእ ቦታና ኣብ ትሕቲ ቁጽጽር ጌርና። እቲ ኩነታት ኣብ መጀመርታ ቁሩብ፣ ማለት፣ ክብድ ኢሉ ነይሩ። ኣብ ኣጋር ሰራዊት ናተን ይኹን ዋላ ኣብ ናይ ጸላእ ደብዳብ ቁሩብ ብርትዕ ኢሉ ነይሩ ሽዑ። ደሓር ግን እቲ ኩነታት እንዳመለኽናዮ ምስ ከድና ዳርጋ ኣብ ቁጽጽርና ወዲቑ ማለት እዩ። ቁሩብ ምስ ቀጸልና ኸኣ ንሳተን ዳርጋ እንዳሰሓባ ከይደን፣ እቲ ከተማ ኣብኡ ዘሎ ናይ ዛላምበሳ ዳርጋ ሓራ እንዳኾነ ምስ ከደ፣ ኣብቲ ውሽጢ ከተማ ቁሩብ ዕግሽግሽ ኢለን ነይረን። ንዐን ከኣ ዳርጋ ኣብ ቁጽጽርና ኣውዲቕናየን። ስለዚ ኣብቲ ምጅማር እንተኾይኑ እውን ኣንበሰተ ገልባ ስጋብ ፍርቂ መዓልቲ ምስ ወድኡ፣ ፍርቂ መዓልቲ እዚኦም ምስ ጀመሩ፣ ብጸድፊ ዝኸዱ እውን ኣብዚ ተጠቓሊሎም፣ በቃ ኣብዚኣ ኣትኪላ ምስያታ ውግእ በቲን በቲን ተኣኻኺቦም ንጎሆ መድሃኔ ኣለም እያ ጽርግርግ ኣቢሎም ሰይደሞ። ንጽባሒታ ዛላምበሳ ተዋዒላ ማለት። እቲ ኩነታት ብመንገድና ብዙሕ ዝተረጋገጸ ነገር ኣይነበረን። ብሓፈሻ እውን ኣብ ተጠንቀቕ እውን ኣይነበርናን። ሃንደበት ኣምባሰተ ገልባ ብምእታው መጀመርያ ብታንኪ እዮም ጀሚሮም። ታንኪ ጥሒሶም እዮም ዝወጽኡ። ከባቢ ቦታና፣ ንሕና ንቆጻጸሮ ቦታና ምስ ሓዙ ካብኡ እዩ ዝጅመር። እንታይ እቲ ኣንፈተን ኩነታት ናበይ እዩ፣ እንታይ ዕላማ ንምርዳእ ዝተወሰነ እዋን ተጸቢና። ክንጽበ ክንብል ግን ባዕላህና ዘንጊዕና፣ ነቲ ቦታታትና ተቋጺሮና ነይረን። ተመሊስና፣ ብድሕሪኡ ዳግም ምስባር፣ ሎሚ ንዛላምበሳ ክነጥቅዕ ንክእል ኢና። ሃሎ! ሃሎ! ሃሎ፣ ሃሎ! ተረዲኤካ ኣለኹ፣ ጽበይ ኣለኹ። እቲ ኩነታት ባዕለን እየን ወሊዐንኦ። ተወሊዑ፣ ድሕሪ ምውላዕ ከኣ ምንዳድ እምበር ካልእ ፍታሕ የለን። ንቕጽል ኣለና፣ ምዕራፍና ከኣ ክንሪኦ ኢና። ንሕና ዘተኣምነና ሓይለ ገለ ከኣ ኣብ ድሕሪት በዚ ዝብለካ ዘለኹ ከባቢ ዛላምበሳ ገለ ስለ ዝነበረ፣ ካብ ጻዕዳ ኩርሶ ኩልና ተኣኻኺብና ጸረ መጥቃዕቲ ገለ ንጅምር። ዕለት 3 ከምዚ ዝብለካ ዘለኹ ክሳብ ምሸት ፍርቂ እቲ ዓዲ ዛላምበሳ ተቖጻጺርናዮ፣ ሙሉእ ለይቲ ገለ እውን ኣብኡ ሓዲርና። ዕለት 4 ገለ ከኣ በዚ ዝብለካ ዘለኹ መንገዲ ንግሆ ኩሉ ኣሃዱታትና ተባሂሉ ቦታና መሊስና፣ ካብ ቦታና ገለ እውን ኣብዚ ስትራቴጂያዊ ቦታታት እዚ ሰጊርና፣ ክሳብ ሕጂ ገለ ግን ቦታኹም ተመሊስኩም ኣብ ቦታኹም ጽንሑ ተባሂልና። ዋርሳይ እዞም ሰባት መን እዮም? መን እዮም? ወያኔ ኣብ ብዝሒ ሰራዊቶምን ምድላዋቶምን ኣሚኖም ኣብ ዛላምበሳ ዝወልዕዎ ውግእ፣ ወላ እኳ ኣብ ፈለማ ብዝተጠቕምሉ ሃንደበትነት ንውሑድ ሰዓታት ንኣምበሰተ ገለባን ከባቢኡን እንተተቖጻጸርዎ፣ ነቲ ብሓይልታት ምክልኻል ኤርትራ ዝተወስደ ጸረ መጥቃዕቲ ግን ክጻወርዎ ኣይከኣሉን። ዘይከም ኣበጋግስኦምን ናህሮምን፣ ብ3ን 4ን ሰነ ጥራይ ዳርጋ ኩሉ ሒዞሞ ዝወፈሩ ኣጽዋራት፣ ታንክታት፣ መዳፍዕን ወተሃደራትን ኣረኪበሎም፣ ከቢድ ሰብኣዊ ክሳራ ወሪድዎም፣ ንፋጽን ዓዲግራትን ክሃድሙ ተገደዱ። ነቲ ናይቲ ዕለት ፍጻሜ ባዕላቶም እውን መስኪሮሞ ኣለዉ። ኣብዚ ግንባር እዚ ኸዓ፣ ኣብ ኣምበሰተ ገለባ ይኹን ኣብዚ ግንባር ዛላምበሳ ኸዓ ወሪዶም፣ ኣብዚ ኸዓ እቲ ዝኸሰርዎን እቲ ተማረኽዎን ኣጽዋሮም፣ ታንክታቶም፣ ኣብኡ ዝነበራ ክፍለ ጦራት ክጥቀሳ ክእላ እየን። በዓል ሓውዜን ዝበሃላ ናይ በዓል ሓዋዝ ኣዛዚአን ዘለወን፣ በዓል 11 ዝበሃላ ክፍለ ጦራት ኣብዚ ተደምሲሰን ከይደን፣ ኣጽዋረን፣ ታንክታተን፣ ማካይነን፣ መዳፍዐን ኩሉ ከኣ ኣብዚ ተማሪኸን ከኣ ምሩኻተን ኣብዚ እምባትካላ ከም ዘለዉ ክምስክሩ ይኽእሉ እዮም ማለት እዩ። አሁን ጦርነቱን መምራት የሚችለው ማን ነው? ያንን ጦርነት ክፍለ ጦሯን ሄዶ እንዲመራ የታዘዘውና በቦታው የተገኘው፣ ጦርነቱ ባለበት እናቆማለን። እዛን ጊዜ ዝግጅትም አልነበርንም። ኲናት ክመርሕ ዝኽእል መን እዩ ተባሂሉ፣ ነቲ ኲናት ክመርሕ ተኣዚዙ ናብቲ ቦታ ዝመጸ ሳሞራ እዩ። ኣብ ዛላምበሳ ክፍለ ሰራዊት 11 ከም ዘይነበረት እያ ኮይና። ሳሞራ፣ ወዲ መድህን፣ ማለት ብርሃነ ኣስመላሽን ነይሮም። እቲ ክፍለ ሰራዊት ምስ ተደምሰሰ፣ ሳሞራ ሃዲሙ ዓዲግራት ኣትዩ። እታ ክፍለ ሰራዊት ከም ዘይነበረት ኮይና ከም ብሓድሽ። ክፍለ ጦሯ ስትደመሰስ ሳሞራ ሸሽቶ ወደ አዲግራት ነው የገባው። ክፍለ ጦሯም እንዳልነበረች ሆነች። ከዛ በኋላ ነው እንግዲህ እንደ አዲስ መዋቅር ውስጥ የተገባው ማለት ነው። ንኣብነት፣ ሰለስተ ግንባራት ዓበይቲ ኣሎ። ግንባር ዛላምበሳ ኣሎ፣ ግንባር ባድመ ኣሎ፣ ግንባር ዓሰብ ኣሎ። ኣብዚ ምናልባሽ ድሕሪ ናይዚ ዛላምበሳ ስዕረቶም ናይ ዓዲ ምሩክ ዝነበረ ክልተ ብርጌድ ስሒቦም ናብ ዓዲግራት እዮም ከምፅኡ ተገዲዶም። እዚ ንኣብነት ሓደ ናቶም ስዕረት እዩ። ክሳብ ሕጂ ኣነ ዝፈልጦ ኣብዛ ሓጻር ቦታ እዚኣ ሰለስተ ታንክታት ጥዑያት ማሪኽና ኣለና። ኣብዛ ትርእይዋ ዘለኹም ታባ ገለ ኸኣ ኣብዛ ዘበን እዚኣ ሓንቲ ተቓጺላ ኣላ፣ ሓንቲ ኸኣ በቲኣ ተባላሽያ ኣላ። ናህና ገለ ግን ዘጋጠመና ክሳራ ገለ የለን። እዚ ክበድቲ መሳርያታት እዚ ናታተን ኣብዚ 120 ኣብዚ ገዲፈንኦ ገለ ከይደን። ኣብዚ ግንባር ተሰሊፉ ዝነበረ ታንክታትን መኻይን መዳፍዕን እዚ እውን ብዙሕ እውን ኣብዚ ዝነበሮ ስለ ዘለዎ ኣብዚ እውን እንደትረፍናዮ ምሩኽ ታንክታት ካብ ሰለስተ ኣብ ኢድና ጥዑይ ሓደ ሰለስተ ዝኸውን ዝነደደ ማኪና ሓደ ሸውዓተ ዝኸውን ተፃዕነ ናይ ጸረ ታንኪ 106 107 ረሻሻት ዝፀዓኑ መኻይን ኣብዚ ተማሪኾም ኣለዉ። ነዚ ሃጓፍ እዚ ንምምላእ ከምቲ ዝገለጽኩ ኣቐዲመ ካብ ምብራቕ ይኹን ካብ ውሽጢ ኢትዮጵያ ይኹን ዝነበረ ዓቕሞም ነዚ ሃጓፍ ክምልኡ ፈቲኖም ኣለዉ። ሕጂ እውን ንዛላምበሳ ክንፍትና ኢና ከምቲ ዝተገልጸ ወይ ዝተሓተትክዎ ከነምልሳ ኢና ይብሉ ኣለዉ። ሕጂ እንታይ መደንጉዮም ምኽንያት እንተኾይኑ ከዓ ሰብ ድዮም ዝኣከቡ ኮይኖም ወይ ኣፅዋር ድዩ ውሒድዎም እንታይ እቲ ሽግሮም ክሳብ ሕጂ ንፅበዮም ጥራይ ሓደና። እቲ ኣዋጅ ኣብ ቦትኡ ስለ ዘሎ ግን ኩሉ ሳዕ ንሕና ተዳሊና ንፅበዮም ኣለና። ስርዓት ወያነ ኣብ ክልቲኡ ግንባራት ኣብ መሬት ዝወረዶ ስዕረት በቲ ጸብለልታ ኣለኒ ኢሉ ዝሓስቦ ሓይሊ ኣየሩ ከከሓሕስ እዩ ወሲኑ። ብ5 ሰነ 1998 ድማ ክልተ ነፈርቲ ኲናት ኢትዮጵያ ልዑላዊ ክሊ ኣየር ኤርትራ ጥሒሰን ኣብ ልዕሊ መደበር ሓይሊ ኣየር ኤርትራ ኣብ ኣስመራ 16 ቦምባታት ደርበያ። እንተኾነ ሓይሊ ኣየር ኤርትራ ኣቐዲሙ ብዝነበሮ ቅድመ ገምጋም ኣብ ተጠንቀቕ ስለ ዝጸንሐ ከምቲ ወያነ ዝወጠኖን ዝተጠቕመሉ ሃንደበትነትን በቲ ደብዳብ ዝጠቅም ጉድኣት ኣይወረደን። ሬዳራት ብምሉአን ነፈርቲ ጸላኢ ተበጊሰን ሒዘንኦ ዝመጻ ዝነበረ ኣንፈት ሒዘንኦ ዝኸዳ ዝነበራ ስፒድ ንባዕሉ ብምሉእ ንኮማንድ ፖስት ሓቢሩ እዩ። ስለዚ ብኣንጻር ናይዚ ሓደ ምናልባሽ ክሳብ ከምኡ ገይረን ነስመራ ኣትዋ ዝብል እምነት ኣይነበረናን። ግን ንኤርፎርስ ብሓፈሻ እዘን ነፈርቲ እዚኣተን ቦርደርና ክሮስ ክገብራ ምስ ጀመራ ምሉእ ዝኾነ ዎርኒንግ ተዋሂብዎ እዩ። ከምኡ ስለ ዝተዋህበ ከም ዝበልኩ ኣነ ከዓ ኦልሬዲ ኣብዚ ኣትየ ስለ ዝነበርኩ ነፈርትና ኣዳሊና ከይመጻ ነፈርቲ ጸላኢ ኣብ ውሽጢ እቲ ሓጻር ግዜ ብልዑል ፍጥነት እየን ዝመጻ ነይረን ንመጥቃዕቲ ስለ ዝኾነ ቦርደር ጥሒሰን ዳርጋ ኣብ 80 ምስ በጽሓ ኣብ ሬንጅ ማለት እዩ ብዘይ ጥርጥር ነስመራ ከም ዝኾናስ ኣይተጠራጠርና። ብምሉኡ እቲ ቴክኒሻን ነፈርቲ ኣዳልዩ ፓይሎት ስጋዕ ኣብ ኮክፒት ኣትዩ ስታርት ዝገብር ኦልሬዲ ሰን ኦቨርሄድ መፅየን ሃሪመናና ማለት እዩ። መጀመርያ መደብ ንሓሙስ ዓርቢ ካብ ረቡዕ ሓሙስ ዓርቢ ትሒዙ መደብ ከም ዝነበሮም ኣስመራ ክመፁ ክሳይ ከም ዘለዎም ተፈሊጡ ፀኒሑ። እቲ መጀመርያ እተገብረ ምድላዋት ነፈርቲ ኣብ በቦትኦም ጠጠው ምባል ብድሕሪ እውን ዝኾነ ሳይረን ምልክት ተተሃሪሙ ኩሉ ሰብ ኣብ ነነፋሪቱ ከይዱ ሓፍ ክብል እዩ እቲ መደብ ነይሩ። ከምቲ መደብ እውን ተገይሩ ቁሩብ ምስ ዝነበረና ናይ ግምታት ወይ ምስ ዝነበረ ተመክሮ ገለ ቁሩብ ምድንጓያት ነይሩ። ብዝኾነ ኮይኑ እሶም ክዓልቡ ኣብዚ ንክኣትዉ ከለዉ ግዜ እውን ሓፂር ስለ ዝነበረ እታ መጀመርያ ተገብረት ኩለን ነፈርቲ ንመሬት ምውፃእ ካብ ንሰማይ ምውፃእ ጥራሕ ነይራ። ዳሕራይ ብኣዛዚ ሓይሊ ኣየር ትእዛዝ መፂኡ ኩለን ነፈርቲ ከም ብሓድሽ ወሪደን ክዓጥቃ ከም ዘለወን ድሕሪ እቲ ናብ ናይ መቐለ ኤርፖርት ተገብረ ክሳይ ተጀሚሩ። እቲ ገና እንትርፎ መምሃሪ ዝጠቅም ዕጥቂ ዘይነበሮ ውልዶ ሓይሊ ኣየር ኤርትራ በቲ ብነፈርቲ ኲናት ኢትዮጵያ ዝተፈጸመ ደብዳብ ከይተዳህለ ኣብ ሓጺር ግዜ በቲ ዝነበሮ ኣዝዩ ትሑት ዓቕሚ ካብተን ከም መምሃሪ ዝጥቀመለን ዝነበረ MB ዝዓይነተን ሓንቲ ነፋሪት ዝሓዙ ክልተ መራሕቲ ነፈርቲ ደድሕሪተን ኣስመራ ዝደብደባ ነፈርቲ ኢትዮጵያ ብምስዓብ ነቶም ንሓይሊ ኣየር ኤርትራ ብምድብዳቦም ኣብ ዓብዪ ፈንጠዝያ ዝነበሩ ኣባላት ሓይሊ ኣየር ኢትዮጵያን ኣብ መቐለ ዝነበራ ነፈርቲ ኲናትን መሳለጥያታትን ብዘይካ ክልተ ነፈርቲ ንብምልኡ ብምዕናው ብሰላም ናብ ቦትኦም ተመልሱ። ንመሬቱ መሪር መዋእል ዘሕለፈ ዓቕምና ነቲ ኤርፖርት ናይ መቐለ ጠጠው ክነብል ፈቲና። እታ ዝገበርናዮ እውን ብድሕሩ በዓል በዛብህ ተማሪቖም ስለ ተማረኹ ኣድማዒ ከም ዝነበረ ጥራሕ እዮም ተዛሪቦም። ንሕና ኸዓ እቲኣ ከም ሰብ መጠን፣ ከም ሓደሽቲ መጠን እቲኣ ክንገብራ ንኽእል ኣብቲኣ መጀመርያ ጌርና። ኣብ ናይ ኣየር ክስታይ እውን ኣብቲ መጀመርያ ግዜ ብዙሕ ጸብለልትናት ነይሩና ኢና ንብል። ምኽንያቱ ብድሕሪኡ እተገብረ ስምምዓት ገለ ርኢኻ ምስቲ ብዙሕ ተመክሮ ዘለዎም ብዙሕ ነፈርቲ ክትሪኦም ከለኻ ኣብ መጀመርያስ ላዕለዋይ ኢድ ከም ዝነበርና ጥራሕ ኢና ክስታይ ዝብል። ማለትሲ ብዙሕ ዓቢ ነገር ኣይኮነን። ዋላ ሓንቲ ሚሽን ተዋሂቡና። ኣክቹዋሊ ሰለስተ ሰብ ኢና ነይርና። ክልተ ፓይለት፣ ሓደ ፍላይት ቴክኒሻን ማለት እዩ። ኣብ ሓንጎልና ኣይነበረን። ንሞት ይኹን ፍርሒ ይኹን ዝኾነ ኣብኡ ከጋጥመና ኢልናስ ኣብ ሓንጎልና ኣይነበረን። ባሲ እቲ ምድርባይ እውን ኣብ ልዕሊ ጸላኢና መጀመርያ ፈቲንናዮ ከም ፈተነ። ቅድሚ ሕጂስ ኣይደርበናን። ምናልባት ኣብ መደብ ነይሩ፣ ቦምቢንግ ዝበሃል ሓደ ርእሱ ዝኸኣለ ኣርእስቲ ኣሎ። ንዑ ክንመሃሮ እሞ ፕራክቲካል ኸኣ ትፍትኖ። ኣብዚ ናትና ተመክሮ ተመጺኻ ግን እቲ መጀመርያ ቦምባ ሒዝና ዝተለዓልናሉ ንትሬኒን ኣይኮነን። ትሬኒን እዚ ኣብ ልዕሊ ጸላኢ ኮይኑ። እንጂ ኣነ ምስ ካፕቴን ዮናስ እየ ከይደ ነይረ። ናትና ኣብኡ ዝተወሰነ ዕላማ ነይሩና። ካብኡ ንኣኽሱም ሓደ ንእሽተይ ኤርፖርት ነይሩ። ካብ ኣኽሱም ነስመራ ኢና ክንመጽእ። ሕጂ እቲ ሩት ካብ ኣስመራ መቐለ በጺሕካ ንኽትምለስ በተን ቀዳሞት ስለ ዝተፈተነ እቲ ሰብ ለሚድዎ ጸኒሑ። ዝተወሰነ ሰዓት ይጽበየካ። ናትና ግን ዝፈለጦ ኣይነበረን። ኣስመራ፣ መቐለ፣ ኣኽሱም፣ ባክ ቱ ኣስመራ ማለት እዩ። ምስ ደንጎና ሽዑ ቁሩብ ኣለካ ናይ ተጠራጢሮም፣ ግን እቲ ዕላማ ጽቡቕ ተሃሪሙ። እቲ ካብ ትጽቢት ስርዓት ወያነን ተሓባበርቱን ወጻኢ ዝተዋህበ ዘሰንብድ ግብረ መልሲ ሓይሊ ኣየር ኤርትራ ንወያነ ኣየቕሰኖን። ክንዲ ዝኾነ ከኣዩ፣ በቲ መጀመርታ መዓልቲ ኣብ ኣስመራ ዘካየዶ ደብዳብ ከየብቅዐ፣ ንውልዶ ሓይሊ ኣየር ኤርትራ ንምድምሳስ፣ ጽባሕቲ ኣብ መቐለ ዝወረዶ ከቢድ ዕንወት ሓይሊ ኣየሩ፣ እተን ዝተረፍኦ ክልተ ነፈርቲ ብ6 ሰነ 1998 ዳግማይ ኣስመራ ንምድብዳብ ለኣኸን። ኣብዚ ዕለት እዚ እውን እንተኾነ፣ ሓይሊ ኣየር ኤርትራ ድሮ ኣብ ተጠንቀቕን ኣብ ትጽቢትን ስለ ዝነበረ፣ እተን ነፈርቲ ገና ዝኾነ ዕንወት ከየስዓባ፣ ብጸረ ነፈርቲ ሓይልታት ምክልኻል ኤርትራ ተወቒዐን፣ ሓንቲ ካብ ኣስመራ 25 ኪሎ ሜተር ርሒቓ ክትወድቕ እንከላ፣ ኣብራሪኣ ድማ ብህይወቱ ተማረኸ። እታ ካልኣይቲ ድማ ኣብ ከባቢ መቐለ 30 ኪሎ ሜተር በጺሓ ወደቐት። እቲ ኣብ ከባቢ ኣስመራ ዝተማረኸ ኣብራሪ፣ ኣብ ግዜ ቃልሲ 1984 ድሕሪ ምድምሳስ እዚ ውቃው፣ ኣብ ምብራቓዊ ጎላጉል ግራት ኣብ ዝተባህለ ቦታ ኣብ ዝተኻየደ ኲናት ብጸረ ነፈርቲ ተወቒዑ ዝተማረኸን፣ ኣብ ሜዳ ድሕሪ ብዙሕ ክንክንን ኣኽብሮትን ምሕረት ተገይሩሉ ብህዝባዊ ግንባር ናጻ ዝተለቀን ኮይኑ፣ ዝተገብረሉ ምሕረት ረሲዑ፣ ነቲ ዝመሓሮ ህዝቢ ኤርትራ ተመሊሱ ከድሚ ኣብ ዝመጸሉ እዋን ድማ እዩ ንኻልኣይ ግዜ ተማሪኹ። ሓይሊ ኣየር ኤርትራ ድሕሪ እዚ ዓወታትዚ ንሰማያት ኢትዮጵያ ከም ድልየቱ ክዕንድረሉን ኣብ ዝተፈላለየ ከተማታት ትግራይ፣ መቐለ፣ ዓዲግራት፣ ኣኽሱም ንዝነበረ ወተሃደራዊ ዒላማታት ብነፈርትን ሄሊኮፕተራትን ክወቅዕ ስለ ዝጀመረ፣ ብመንግስቲ ኣሜሪካ ንጸለብለልትነት ሓይሊ ኣየር ኤርትራ ንምዕጋትን ንወያነ ንምድሓንን ናይ ኣየር ዘይምጥቕቓዕ ውዕል ሞራቶሪየም ከም ዝፍረም ገበረ። ሓይሊ ኣየር ኤርትራ ኣብ በኹሪ ስርሒቱ ዝፈጸሞ ጅግንነት፣ ከምቲ ኣብ መሬት ዝተራእየ፣ ሰማያት ኤርትራ እውን ብፍጹም ብወያነ ከም ዘይድፈር ኣመስከረ። ወያነ ከምቲ ዝሓሰቦ ኣብ ኣስመራ ዘካየዶ ደብዳብ ተዓዊቱ እንተዝነብር፣ ምናልባት እቲ ድሒሩ ዝተኻየደ ወራራት ካልእ መልክዕ ምሓዘ ነይሩ።